ሰላም ሰላም ክቡራት ሰማዕቲ፣ ከመይ ቀኒኹም? ጸጋ ጥዕናኹም፣ ሰላም ክርስቶስ ብውሽጥን ብደገን ይብዝሓልኩም። እምበኣር መልእኽቲ ናብ ዕብራውያን ብዝብል ቀዳማይ ክፋል ከም ዘሕለፍኩ ትፈልጡ ኢኹም። ሕጂ እቲ ካልኣይ ክፋል ከቕርብ እየ። ካብ መልእኽቲ ዕብራውያን እግዚኣብሔር እንታይ ይምህረና? መልእኽቲ ናብ ዕብራውያን ዝብል ኣብ ሓድሽ ኪዳን 13 ምዕራፍ ዝሓዘ፣ ዝጸሓፋይ ጳውሎስ ክኸውን ይኽእል እዩ ተባሂሉ ዝግመተሉ፣ ንእቶም ዕብራውያን ማለት፣ ዕብራዊ ማለት ኣይሁዳዊ ማለት እዩ እሞ፣ ኤበር ካብ ዝብል ዝመጸ፣ ካብ ዘፍጥረት ምዕራፍ 10:11 ኤበር ዝብል በዓል ኣብርሃም ዘምጸአ ብዛዕባኡ ከም ዝኾነ እሞ ንዓኣቶም ከም ዝጸሓፈሎም፣ ነቶም ብክርስቶስ ዝኣመኑ ኣብ መጽሓፍ ቅዱስ ዘሎ ብርሃን ክርኢ ኢና። ዘፍጥረት፣ እዚ መበገሲኡ ንምፍላጥ ዝኣክል፣ ኣብ ዘፍጥረት ምዕራፍ 10 ከባቢ፣ 10 ንርኣዮ። ምዕራፍ 10 ኣብ ቁጽሪ 21፣ ንሴም ድማ እቲ ኣቦ ኩሎም ደቂ ዔበር ዓቢ ሓውን ያፌት ደቂ ተወልድሉ፣ ደቂ ዔበር። ስለዚ ኣብርሃም ድማ ካብ ደቂ ዔበር ካብ ዕብራውያን ምዃኑ ኣብ ምዕራፍ 11 ክንረኽቦ ንኽእል ኢና ማለት እዩ። ካብ ቁጽሪ 10፣ ወለዶ ሴም ከኣ እዚ እዩ። ሴም ወዲ 100 ዓመት ምስ ኮነ፣ 2 ዓመት ድሕሪ ማይ ኣይሂ ኸኣ ንኣርፋክሳድ ወለደ። ሴም ድማ ድሕሪ እቲ ንኣርፋክሳድ ምስ ወለደ 500 ዓመት ገበረ። ኣወዳትን ኣዋልድን ከኣ ወለደ። ኣርፋክሳድ ድማ 35 ዓመት ገበረ፣ ንሼላሕ ከኣ ወለደ። ኣርፋክሳድ ንሼላሕ ምስ ወለደ እናበለ ይቐጽል እሞ፣ ደሓር ቁጽሪ 11፣ ብ14 ሼላሕ ከኣ 30 ዓመት ገበረ፣ ንዔበር ወለደ እናበለ ደሓር ናብ ኣብርሃም ይመጽእ ማለት እዩ። ስለዚ ንሰብ ዕብራውያን ዝጸሓፎ ካብዚ እንታይ ንምሃር? እስከ ጎይታ ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦና፣ ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። በዚ ቅዱስ ቃልካ ድማ ተዛረበና፣ ንውሽጥና ዝኸውን፣ ንለውጥና ዝኸውን ሓቂ ብርሃን ክትበና ንጽሊ። በቲ ዝረኸብናዮ ብርሃን ድማ ናባኻ ክንጠብቕ ደግፈና። ኣብቲ መጨረሻ ሓደ ደቂቕ ክተርፎ ከሎ በዚ ቅዱስ ቃል ኣሚኖም፣ እወ ቃልካ እዩ ኢሎም፣ ትኽእል ኢኻ፣ ኣይተለወጥካን ሕጂ ንዝብሉኻ፣ የሱስ፣ ብሽምካ ኣጋንንቲ ክወፁ፣ ብሽምካ መርገም ክስበር፣ ካንሰር ክሓርር፣ ብዝሒ ደም ጸጥ ክብል፣ መዓናጡ ክሓዊ፣ ማህፀን ክፍወስ፣ ሳምቡእ ክሓዊ፣ ኣዝማ፣ ሕማም ርእሲ፣ መርገም፣ መርዘን፣ ጅማውቲ ክፍታሕ፣ ቆራይ ክዘልል፣ ዓይኒ ክፍወስ፣ እዛን ክኽፈት፣ ኣፍ ተዓብሰ ክኽፈት፣ ኩሉ ኣካላት ክሓዊ፣ ዓጻጽምቲ ክሰራሰር፣ ብሽም የሱስ ክርስቶስ ሎሚ እግዚኣብሔር ኢድካ ክዝርግሓሎም ከኣ ይጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ፣ ብየሱስ ስም፣ ኣሜን። መልእኽቲ ናብ ዕብራውያን ኣርእስቲ ክንቦ ከለና፣ ካብ ምንጻህ ክሳዕ ምኽባር ኢለኩም። ዕብራውያን ምዕራፍ 1 ቁጽሪ 3ን 4ን፣ ምንጻህ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐሚጡ ኢለኩም። መወዳእታ ናይ ዕብራውያን ድማ ምዕራፍ 12 እዩ። ኣብ ምዕራፍ 12 ድማ ዘይተንቀጥቅጥ መንግስቲ፣ ብምንም ነገር ዘይተንቀጥቅጥ፣ ዘንቀጥቅጥ መሊኡ እዩ። ንሰብሲ እንታይ ዘየንቀጥቅጦ? ሕማም የንቀጥቅጦ፣ ንምድሪ ማዕበላት የንቀጥቅጣ፣ ፍጥረታት፣ ከተማታት ይንቅጥቀጣ፣ ሳይንስ ናይ ሰብ ይንቅጥቀጥ፣ ሓይሊ ናይ ሰብ ይንቅጥቀጥ፣ ሰራዊት ናይ ሰብ ይንቅጥቀጥ፣ ኩሉ እዩ ዝንቅጥቀጥ። ዘይንቅጥቀጥ ዋላ ሓደ የለን ኣብዚ ፍጥረት። ዘይተንቀጥቅጥ መንግስቲ ንክርስቶስ ዝገዝኣላ ሓድሽ ሰማይ ሓድሽ ምድሪ እንቕበል ካብ ኮናስ፣ ብቅዱስ ምኽባር ንዕኡ ዘሐጉሶ እናገበርና፣ እናመስገናዮ፣ እናገልገልና ክሳዕ መጨረሻ ንጽናሕ ክንቅበል ስለ ዝኾንና፣ ጉያ ምስ ወዳእና ስብሓት ንስሙ ይኹን። ሲና እኮ ኣንቀጥቂጣ እያ ሕጊ ክቕበሉ ከለዉ ኣብ ዘጸኣት 19 ኣንቀጥቂጣ። ከረን ሲና ሕጂ ግን ዘይተንቀጥቅጥ መንግስቲ። ስብሓት ንስሙ ይኹን። እምበኣር ካብ ምንጻህ ክሳዕ ምኽባር እዩ ኣርእስቱ። ወይ ከዓ ካልኣይ ካብ መጀመርታ ስጋዕ መወዳእታ። ዕብራውያን ሳልሳይ ምዕራፍ 12 ክሳዕ 14። እታ መጀመርታ እምንቶና ክሳዕ መወዳእታ ኣጽኒዕና፣ ኣጽኒዕና፣ ኣጽኒዕና እንተሓዝናያ ተማቐልቲ ክርስቶስ ክንከውን ኢና ኢሉ። ምስ ዕብራውያን ሻድሻይ ምዕራፍ 11። ጽንዕቲ ተስፋ ኣለሃና ናብ ቅድስተ ቅዱሳን፣ ናብቲ ክርስቶስ ዘለዎ፣ ናብ ናይ ዘለኣለም ቤትና እተእትወና። ስለዚ ብትዕግስቲ ነታ ተስፋ፣ ፍልጥ ተስፋ፣ ኣኽሊል ዓወት ክንቅበል። ካልእ ትርጉሙ ኣርእስቲ ክንህቦ ንኽእል፣ ካብ ግብፂ ክሳዕ ከነኣን። ኣብ ዕብራውያን ሳልሳይ ምዕራፍ ሙሴ ከእትዎም ኣይከኣለን። ዓመፀኛ ዝኾነ ህዝቢ ንድሕሪ ዝምለስ። ዋላ እያሱ እውን ከእትዎም ኣይከኣለን። ዕረፍቲ ሰንበት ከዕርፎም ኣይከኣለን። ናይ እግዚኣብሔር ዕረፍቲ፣ ናብ ዕረፍቲ ኣይከኣትውን እዮም ኢሉ ብርእሱ ምሒሉ ኣኾርዮሞ ብመንገዶም ስለ ዝኸዱ። ስለዚ ካብ ግብፂ ክሳዕ ከነኣን እዩ ዝምህረና ዕብራውያን ሳልሳይ ምዕራፍን ራብዓይ ምዕራፍን። ካልእ ኣርእስቲ ክንህቦ ንኽእል ናብቲ ናይ እምነትና ጀማርን ደምዳሚኣን ዝኾነ ክርስቶስ ክንጥምት። ዕብራውያን 12 ካብ 1 ስጋዕ 3። ኣኽሊል ዓወት መታን ክንቅበል ንዝጀመርናዮ መንፈሳዊ ግያ ኣብ መንገዲ ከይተሓለልና ብቅድስና ህይወትና እናመራሕና ናብቲ ናይ ላዕሊ ጽዋዓ እናጠመትና ከምቶም ዝወድኡ ንሕና እውን ነታ ተስፋ ምእንቲ ክንረኽባ ብትዕግስቲ ክሳዕ መጨረሽታ ክንጎይ ዝምህር ከኣ እዩ። ስለዚ ሰብ ፊልጲ ጸላእቲ መስቀል ኮይኖም ዋላ ንቕድሚት ክንዲ ዝደፍኡ ኣብ ድሕሪኦም ዘሎ እናረስዑ ጸላእቲ መስቀል ኣምላኾም ከብዶም ክብረቶም ኣብ ነውሮም ሓሳቦም ናይ ምድሪ፣ ንሕና ግና ሃገርና ኣብ ሰማያት እያ። ካብኣ ድማ መድሓኒና የሱስ ክርስቶስ ንጽበ ኣለና። ነዚ ውርደት ስጋና እዚ ክልውጦ፣ እቲ ዝጎይ ድማ ክሳዕ መጨረሻ ክቃለስ ኣለዎ ካብ መንገዲ ከይወፀ። ቀዳማይ ቆሮንጦስ ምዕራፍ 9 ካብ 24 ክሳዕ 27። ኣነ ግና ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውን ንስጋየ ሰቅዮ ነግዝኦን ኣለኹ። ደቂ እስራኤል ግና ካብ ግብፂ ወፂኦምሲ ብፋሲካ ወፂኦም፣ ብዓንዲ ደመና ተመሪሖም፣ ባሕሪ ኤርትራ ተሳጊሮም፣ ናብ ሙሴ ተጠምቁ ኢሉ። ካብቲ ዝስዕቦም ዝነበረ ከውሒ ከዓ ማና በሊዖም፣ ማይ ሰትዮም። እቲ ከውሒ ከዓ ክርስቶስ ኢልዎም። እቶም ዝበዝሑ ግና ባህ ኣየበልዎም። ተመነዩ፣ መንዘሩ፣ ጣዖት ኣምለኹ፣ ኣጉረምረሙ። ሰብ ቆሮንጦስ ንስኻትኩም ከዓ ከይትጠፍኡ። ሰማዕታ? ስለዚ ዕብራውያን እንታይ ይምህር? ሓደ ሽዱሽተ ነገራት ክነግረካ። ሓ ለ ሓ መ ሰ። ሓሙሽተ። ሃ፣ እቲ ሓደ ምስቲ ሓደ እናኣወዳደረትን እናኣበላጸትን እትምህር መልእኽቲ እያ ዕብራውያን። እቲ ሓደ ምስቲ ሓደ እናኣወዳደረትን እናኣበላለጸትን እትምህር መልእኽቲ እያ። ዓባይ ደብዳበ እያ ወይ መጽሓፍ እያ። ስብሓት ንስሙ ይኹን። ካልኣይ፣ ብቑዕ፣ ምሉእ፣ እኹል፣ ረዚን ትምህርቲ፣ ማዕዳ፣ ተግሳጽ ዘለዋ መልእኽቲ እያ። ብቑዕ፣ ምሉእ፣ እኹል፣ ረዚን ትምህርቲ። ምኽንያቱ ብምሉኡ ናይ ብሉይ ኪዳን ጽሑፍ ኣብኣ እዩ ዝርከብ። ኣጸቢቑ ብጽሑፋት ብሱል ዝኾነ። ገሊኦም ኣጵሎስ ይብሉ፣ ገሊኦም ጳውሎስ ይብሉ፣ ገሊኦም በርናባስ ይብሉ። እዚ ግን መብዛሕትኡ ግዜ ናይ ጳውሎስ ከም ዝኾነ ገይሮም ዝዛረቡ ብዙሓት እዮም። ካብቲ ናይ ጳውሎስ እዩ ዘብሎም ምኽንያት ኣብ ዕብራውያን 13 ቁጽሪ 22፣ ኣቱም ኣሕዋተይ፣ እዚ ቃል ምኽሪ እዚ ኣሕጺረ ጽሕፈልኩም ኣለኹ፣ ክትቅበልዎ እልምነኩም ኣለኹ። ጢሞቴዎስ ሓውና ከም ተፈትሐ ፍለጡ፣ ንሱ ቀልጢፉ እንተመጸ ምስኡ ክርእየኩም እየ ዝብል ምስ ጳውሎስ ኮይኑ ዝዓይ ጢሞቴዎስ ስለ ዝነበረ። ሕራይ እምበኣር ብቑዕ፣ ምሉእ፣ እኹል፣ ረዚን ትምህርቲ፣ ማዕዳ፣ ተግሳጽ ዘለዋ መልእኽቲ እያ። ሓ፣ ንርሑቕ ጠሚቱ ክሳዕ መወዳእታ ዘይጸንዕ ወይ ዘይጸንሕ ዓስቢ ዘይብሉ ከም ዝተርፍ እተጠንቅቕ መልእኽቲ እያ። ክሳዕ መወዳእታ እንተዘይኬድካ ዓስቢ ክትስእን ትኽእል እያ። ንርሑቕ ጠሚቱ ክሳዕ መወዳእታ ዘይጸንዕ፣ ዘይጸንሕ፣ ጉይኡ ዘይውድእ፣ ዓስቢ ከም ዘይብሉ እተጠንቅቕ መልእኽቲ እያ። መ፣ ደረጃ ብደረጃ እናኸበደን እናበርትዐን ዝቐጸለ ከቢድ መንፈሳዊ መጠንቀቕታታት ዘለዋ መልእኽቲ እያ። ክጽሕፍ ከሎ ምዕራፍ 2፣ ደሓር ኣብ ምዕራፍ 3፣ ደሓር ኣብ ምዕራፍ 4፣ ደሓር ኣብ ምዕራፍ 6፣ ደሓር ኣብ ምዕራፍ 10፣ ክልተ ግዜ ድማ ምዕራፍ 12፣ ሸውዓተ ከቢድ መጠንቀቕታ። እቲ ሓደ ካብቲ ሓደ እናኸበደ፣ እናኸበደ፣ እናኸበደ ዝኸበደ መጠንቀቕታ መጨረሻ ጽሒፉ ኣሎ። ከነንብቦ ኢና ግዜ እንተረኺብና። ሕራይ፣ መበል ሰ፣ ሓምሻይ ማለት እዩ። ኣብ መንፈሳዊ ጉያ ዝሳተፉ ዓይነት ሰባትን ኣብ መንፈሳዊ ጉያ ዝገጥሙ መሰናኽላትን ዘለዋ መልእኽቲ እያ። እዚ ዘይበሃል መሰናኽላት ኣሎ ኣብ መንገዲ። ብኣሞይ ነጊረኩም ነይረ። ካብቲ ተሓንፂፅሎም መንገዲ ጉያ መቀዳደሚ ዝወፁ ፎርፌትድ ዝኾኑ፣ ከምቲ ሕጊ ገይሩ ዘይቃለስ፣ ከምቲ ሕጊ ገይሩ ዘይጎይ፣ እቲ ተዓዛቢ ውፃእ እዩ ዝብሎ፣ እቲ ዓላሚ ውፃእ ይብሎ። ዝወፁ ኣለዉ። ካልኣይ፣ ካብቲ ዝጀመርዎ ጉያ ተስፋ ቆሪፆም ንድሕሪት ዝምለሱ ኣለዉ። ኣብ ዕብራውያን ዝወፁ ኣብ ዕብራውያን 12 ተፃሒፉ ኣሎ። ንድሕሪት ዝምለሱ ኣብ ዕብራውያን 10 ተፃሒፉ ኣሎ። ሳልሳይ፣ ኣብቲ ጉያ መንገዲ ዝሕንክሱ፣ ብሓጢኣት ምኽንያት ብሕልኽላኽ ናይዛ ዓለም ይቆስሉ፣ ወለል ዝበለ ናብራ፣ ሰንከልከል ዝበላ ኣእጋር፣ ዘለቕለቕለቕለቕ ብእልፊ ሓጢኣት፣ ንሓጢኣት ክሳዕ ደም ክሳዕ ዝቃለስዎ፣ ክንዲ ዝቃለስዎ ክሳዕ ሞት፣ ዓይንኻ እንተሰሓተትካ ጎጥቂጥካ ደርብያ እናበለ፣ ደም ክትወፅእ ኢኻ ዓይንኻ ክትጉጥጣ፣ እግርኻ እንተሰሓተትካ ቁረፃ ዝብል፣ መልሓስካ እንተሰሓተትካ ቁረፃ። ክሳዕ ክንድዚ ቆራይ ኮንካ፣ ሓንካስ ኮንካ፣ ዕውር ኮንካ መንግስቲ ኣምላኽ ምእታው ይሕሸካ። ኣየናይ ይዓቢ፣ ምጉዳል ኣካላት ዶ መንግስቲ ኣምላኽ ይብል ማርቆስ ምዕራፍ 9። ስማዕ ኣታ፣ ሓጢኣት የሐንክስ፣ ብዙሓት ተሓንኪሶም ኣብ ቤት ኣምላኽ ኣለዉ። መበል ራብዓይ፣ ኣብቲ ጉያ መንገዲ ብሰንኪ ውግእ ደው ዝብሉ። ውግእ ስጋ ምስ ስጋ፣ ስጋ ምስ መንፈስ ዝጻረር ይምነ፣ መንፈስ ከዓ ምስ ስጋ። ነቲ ሓሳብ መንፈስ ክንዲ ዝገብሩ፣ ነቲ ሓሳብ ስጋ እናገበሩ፣ መንፈስ እግዚኣብሔር ኩሉ ሳዕ ስለ ዝጉይ ይጻረሮም። ኣብ ውግእ ዝነብሩ፣ ወይ ዓይዓብዩ፣ ወይ ኣይወፁ፣ ኩሉ ሳዕ ውግእ፣ ሰላም ዘይብሉ። ኣብ ውሽጦም ውግእ፣ ብደገ ውግእ፣ ሸይጣን ከዓ ዋግኦም። ንዲያብሎስ ስፍራ ኣይትሃብዎ፣ ንሓሶት ኔው በልዎ እናበለ ኣብ ገዝኦም ሰይጣን ብኣረጊት ሰብ ዕድል ረኺቡ በቲ ናይ ሓጢኣት ባህሪ ዕግርግር፣ ውግእ፣ ኩሉ ሳዕ ውግእ፣ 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 ውግእ ክብሉ ዝውዕሉ። ሓምሻይ፣ ኣብቲ ጉያ መንገዲ ነቶም ዝሓለፉ ብደመና ዝምስክሩ ኣቦታትን ነቲ ብኹሉ ዝተዓወተ ክርስቶስን ኣብነት ገይሮም ብእምነት ናብኡ ናብ ክርስቶስ እናጠመቱ በቲ ተሓንፂፅሎም ዘሎ መቀዳደሚ ነቲ ዝኸብዶምን ጠብቆም ሓጢኣትን እናርሓቑ ብትዕግስቲ ጉይኦም ዝቕፅሉ እሞ ገሊኦም ኣኽሊል ዓወት ይረኽቡ። ኩሎም ኣኽሊል ዓወት ይበሃል። እዚ ኣኽሊል ዓወት ድማ ኣብ ሰለስተ እዩ ዝኽፈል። ገሊኦም ኣኽሊል ክብሪ ክቕበሉ እዮም፣ ብትኽክል እንተ ደኣ ኣገልጊሎም። ገሊኦም ኣኽሊል ህይወት ክቕበሉ እዮም፣ ክሳዕ ሞት ተኣሚኖም እንተ ደኣ ሞይቶም ስለ ክርስቶስ። እቶም ሓደ ድማ ኩላህና ኣመንቲ ዘበልና ኣኽሊል ጽድቂ፣ ብእምነት ዝርከብ ጽድቂ፣ ኣኽሊል ጽድቂ፣ ኣኽሊል ክብሪ፣ ኣኽሊል ህይወት። ሰለስተ እዚ ኣኽሊል ዓወት ዝተዓወቱ፣ ዝሰዓሩ ዝረኽብዎ ሓሙሽተ ኣብቲ መንገዲ ኣሎ። ናብቲ ቀዳማይ ክምለስ፣ እዛ መበል ሓምሻይ ገሊፀያ ስለ ዝኾንኩ ኣይምለሳን እየ። ናብቲ ቀዳማይ፣ እቲ ሓደ ምስቲ ሓደ እናወዳደረትን እናበላለፀትን እትምህር መልእኽቲ እያ ኢለ ቅድሚ ሕጂ እውን ጠቒሰ ኣለኹ። ኣብ ምዕራፍ 1 ተቐዳመይቲ የሱስ እቲ ወዲ ኣምላኽ ካብ መላእኽቲ ከም ዝበልጽ፣ ካብ መላእኽቲ ዝበልጽ ስም ከም ዘለዎ። ኣብ ምዕራፍ 2 እቲ የሱስ ወዲ ሰብ ኮይኑ ዝመጸ ዳሕረዋይ ኣዳም ካብቲ ዝወደቐ ቀዳማይ ኣዳም ከም ዝበልጽ። ምኽንያቱ እቲ ተሳዒሩ እዩ፣ ኣይወረሰን። እታ ትመጽእ ዓለም ግን ኣብዚ ወዲ ሰብ ካልኣይ ዳሕረዋይ ኣዳም ኮይኑ ንዘለኣለም ህያው ኮይኑ ዝነብር ዘሎ የሱስ ኣብ ኢዱ ረኪብዋ። ኣብዛ ዓለም እዚኣ ጥራይ ዘይኮነስ ኣብታ ትመጽእ ዓለም ክስልጥን የሱስ ከም ኣዳም ኣይኮነን፣ ኣይወደቐን። ኩሉ ፈተነኡ ስዒሩ ዝወደ እዩ። ሳልሳይ ምዕራፍ 3 ካብቲ ተቐባል ሕድሪ ሙሴ እቲ በዓል ቤትን ሰራሒኣን የሱስ ይበልጽ። ራብዓይ ምዕራፍ 4 እቲ ውግእ ስዒሩ ንህዝቡ ናብ ዕረፍቱ ዘእተወ ተዋጋኢ ጅግና የሱስ ካብቲ ውግእ ስዒሩ ዘይወደአ ንህዝቡ ኸዓ ዘየዕረፈ ናብ ዕረፍቲ ኸዓ ዘየእተወ ኢያሱ ይበልጽ። ሓምሻይ ምዕራፍ 5ን ምዕራፍ 7ን ብዛዕባ ክህነት እዩ ይዛረብ። መዓርግ ክህነት ኣሮን ካብ መዓርግ ክህነት የሱስ ከም ዘይበልጽ፣ እኳ ደኣ መዓርግ ክህነት የሱስ ኣዝዩ ከም ዝበልጽ፣ ኣገልግሎት ክህነት ኣሮን ዘይኮነስ ኣገልግሎት ክህነት የሱስ ከም ዝበልጽ ብክህነት ደረጃ። እምበኣር የሱስ ብክህነት ካብ ኣሮን ይበልጽ። ኣብ ምዕራፍ 8 ሓድሽ ኪዳን ካብ ብሉይ ኪዳን ከም ዝበልጽ፣ ኣገልግሎት ሓድሽ ኪዳን ካብ ኣገልግሎት ብሉይ ኪዳን ከም ዝበልጽ። ምዕራፍ 9 እቲ ቅዱስ ደም ክርስቶስ ካብቲ ንጹህ ደም ድቤላታትን ኣረውሕን ከም ዝበልጽ። ምስኣ ድማ ኣብቲ ምዕራፍ 9 እታ ሰማያዊት መቕደስ ካብታ ምድራዊት መቕደስ ከም እትበልጽ። ሻምናይ ምዕራፍ 10 ዘሎ እቲ ቅዱስ መስዋእቲ ስጋ ክርስቶስ ካብቲ ንጹህ መስዋእቲ ምሕራር እንስሳ። ናይ የሱስ ስጋ ቅዱስ እዩ። ፍቓድ ኣምላኽ ዝፈጸመ ባህ ዘበለ እዩ። ናይ እንስሳ ግን ንጹህ እዩ። ፍቓድ ኣምላኽ ትገብር እያ ኣይትገብርን እንስሳስ ፍሉጥ እዩ። ኣይትገብርን እያ። እንታይ ትፈልጥ? እንታይ ባህ ዘብል ንኣምላኽን ክፉእን ጽቡቕ እንታይ ትፈልጥ? እቲ ፍቓድ ኣምላኽ ፈጺሙ ባህ ዘበለ ፍቓዱ ዝፈጸመ ስግኡ ቅዱስ እዩ። ካብቲ ንጹህ እንስሳ ምሕራር ወይ ድማ መስዋእቲ ብልዒ ናይ ብሉይ ኪዳን ይበልጽ። ታሽዓይ ምዕራፍ 11ን 12ን እቲ ብዓወት እተዛዘመ መንፈሳዊ ጉያ ክርስቶስ ካብቲ ብዓወት ዘይተዛዘመ መንፈሳዊ ጉያ ኣቦታት ይበልጽ። ኩሎም ጉያኦም ወዲኦም ነታ ተስፋ ይጨበጥዋን። ነታ ኣብ ቅድሚኡ ዘላ ተስፋ ዝጨበጠ የሱስ ኣብ ቅድሚኡ ዘሎ ሓጎስ እናረኣየ ዝተዓገሰ እሞ ሰዓረ የሱስ ኣብ ዕብራውያን 12 ተጻሒፉ ዘሎ። መበል 10ይ ምዕራፍ 12 ካብቲ ምንቅጥቃጥ ድምፂ መለኸት ኣብ ከረን ሲና ኣብ ምድሪ ዝተፈጸመ እቲ ምንቅጥቃጥ ድምፂ መለኸት ካብ ሰማይ ብምጽኣት ዝግለጽ ይብርትዕ፣ ንኹሉ ክልውጦ ስለ ዝኾነ እግዚኣብሔር ተመስገነ ይኹን። ናብታ ካልኣይ ክፍሊ ለ ክኸይድ ብቑዕ ሙሉእ እኹል ረዚን ትምህርቲ ማዕዳ ተግሳጽ ዘለዋ መልእኽቲ እያ። መልእኽቲ ዕብራውያን ቀዳማይ ምዕራፍ 1ን 2ን ብዛዕባ ምድሓን ይዛረበና። ምዕራፍ 1 መንጽህ ሓጢኣትና ገይሩ፣ ምዕራፍ 2 ከዓ ናብ ክብሪ እትዩና። ስለዚ እቲ ምድሓን ተፈጺሙ ኣበይ? ኣብ ምዕራፍ 1ን ኣብ ምዕራፍ 2ን። ፍጽምትን ዓባይን ምድሓን ክንዲ ዝኣክል ምድሓን ዕሽሽ ካብ ትብሉ ኢልዎም ኣብ ምዕራፍ 2። ምድሓን ዓብዪ እዩ። ኣብ ካልኣይ ምዕራፍ 3 ፍጽምቲ እምነት ዘይተጓዕዙ ደቂ እስራኤል ክኣትዉ ይከኣሉ። ፍጽምቲ እምነት ትሃልወና ኣብ ጉዕዞና። ጻድቕ ብእምነት እምበር ብምርኣይ ኣይመላለስን እዩ ክሳዕ መጨረሻ። ሳልሳይ ምዕራፍ 4ን 5ን ብፍጽምቲ ምእዛዝ ናብ ዕረፍቲ ድሓር ከዓ ናብ ክብሪ ክንኣቱ። ምዕራፍ 4 ናብ ዕረፍቲ ኣተውን፣ እያሱ ኣየተውን። ምዕራፍ 5 ግን ክርስቶስ ፈጺሙ ናብ ክብሪ፣ ካብ ዕረፍቲ ብክርስቶስ ናብ ክብሪ ብክርስቶስ። ምዕራፍ 4 ናብ ዕረፍቲ ሰንበት፣ ምዕራፍ 5 ናብ ክብሪ። ስብሓት ንስሙ ይኹን። ራብዓይ ምዕራፍ 6፣ መበል ራብዓይ ነጥቢ ምዕራፍ 6 ዘሎ ብእምነትን ብትዕግስትን እትውረስ ፍጽምቲ ተስፋ። ኣብርሃም ከማን ብተስፋ ተጸቢዩ ነቲ በረኸት ወሪስዎ። ንሕና ግዳ ክንደየናይ ሳዕ ክርስቶስ ኣትይዎ ዘሎ ጽንዕትን ድልድልትን ከም መልህቕ ተስፋ ኣላትና። ፍጽምቲ ብእምነትን ብትዕግስትን እትውረስ ፍጽምቲ ተስፋ ይምህር። ሓምሻይ ምዕራፍ 7 ክሳዕ ምዕራፍ 10 ኣገልግሎት ክህነት ብመንፈስ ንኣምላኽ ይምህረና። ስለዚ እንታይ ይምህር? ብስጋ ብደጋዊ ስርዓት ናይ በዓል ኣሮን ዘይኮነስ ብመንፈስ ንጎይታ ከነገልግሎ። ካብ ምዕራፍ 7 ክሳብ 10 ኣገልግሎት ክህነት ብመንፈስ ንኣምላኽ ይምህረና። ሻድሻይ ምዕራፍ 11 ንምጽንናዕ ዝኾኑ ጉዮኦም ዝወድኡ ብእምነት ብትዕግስቲ ነታ ተስፋ እናማዕደው ዝመቱ ወረስቲ ይምህረና። ስለዚ ኩሎም ነታ ኣምላኽ ሰራሕያ ከተማ እናተጸበዩ ኩሎም ኣብ ምዕራፍ 11 ተጻሒፎም ዘለዉ ናይ እምነት ኣቦታት ስብሓት ንስሙ ይኹን። ይምህር። ሕራይ እንደገና ምዕራፍ 12 እዚኣ ኸዓ ሻውዓይቲ ነጥቢ እያ። ብናይ ዝሓለፉ ጉይኦም ዝወዱ ኣቦታት ምስክርነትን ናብቲ ጉይኡ ብዓወት ብምውዳእ ኣርኣያ ዝኾነልና ክርስቶስ ብምጥማትን ብእኡ ንዝጀመርናዮ መንፈሳዊ ጉዕዞ ከይተሓለልና ብኹርናና ድማ ከም ኤሳው ከይሸጥና ብእምነት ብተስፋ ብትዕግስቲ ንኣምላኽ ዘሐጉስ ቅዱስ ምኽባርን ብፍርሃትን እናገልገልና ጉያና ብምፍጻም ኣኽሊል ክንቅበል ይምህረና። እጎይ ኣለኹ ከምቲ ንንፋስ ዝጎይ ይኮንኩን፣ እምክት ኣለኹ፣ ንቕድሚት እደፍእ ኣለኹ። ናብቲ ናይ ላዕሊ ጽዋዓ ብኣምላኽ ተዋህበኒ። ፊልጵ ምዕራፍ 3፣ ዕብራውያን ምዕራፍ 12። ሸውዓተ ዓበይቲ ትምህርትታት ተግሳጽ ማዕዳ ዘለዎ ጽሒፉ ኣለዉ። መበል ሓ ሳልሳይ ማለት እዩ። ንርሑቕ ጠሚቱ ክሳዕ መወዳእታ ዘይጸንሕ ወይ ድማ ዘይጸንዕ ዓስቢ ከም ዘይብሉ ካብ ዓስቢ ከም ተርፍ እተጠንቅቕ መልእኽቲ እያ። ቀዳማይ ክሳዕ መወዳእታ ዘይጸንዕ ተመቓለ ክርስቶስ ከም ዘይከውን ኣብ ዕብራውያን ምዕራፍ 3። ካልኣይ ክሳዕ መወዳእታ ዘይእዘዝ ናብ ዕረፍቲ ሰንበት ከም ዘይኣቱ ምዕራፍ 4። ክሳዕ መወዳእታ ዘይዕገስ ሓረስታይ ፍረ ከም ዘይረክብ ምዕራፍ 6። ንተዋህቦ ጽኑዕ ተስፋ ብትዕግስቲ ዘይጽበ ናብ ርስቱ ናብ ናይ ዘለኣለም ቤቱ ከም ዘይኣቱ ምዕራፍ 6። ሓምሻይ ክሳዕ መወዳእታ በቲ እተሓንጸጸሉ መንገዲ ብትዕግስቲ ብቅድስና ዘይጎይ ኣኽሊል ዓወት ከም ዘይቅበል ዕብራውያን ምዕራፍ 12። ሻድሻይ ክሳዕ መወዳእታ እምነቱ ዘይሕሉ ነታ ኣምላኽ ስራሕኣ ከተማ ከም ዘይርኢ ዕብራውያን 11። ሻውዓይ ክሳዕ መወዳእታ ንብኹርንኡ ዘየኽብር በረኸት ከም ዘይወርስ ዕብራውያን 12። ዘይጸንዕ፣ ዘይእዘዝ፣ ዘይዕገስ፣ ዘይጽበ፣ ዘይጎይ፣ ዘይሕሉ፣ ዘየኽብር ዓወት የብሉ ኢላ ትምህር። መወዳእታ መ ደረጃ ብደረጃ እናኸበደን እናበርትዐን ዝቐጸለ ከቢድ መንፈሳዊ መጠንቀቕታታት ዘለዋ መልእኽቲ እያ። እምበኣር ንርአ። ቀዳማይ መጠንቀቕታ ኣብ ምዕራፍ 2 ዘሎ እዩ። ስለዚ ምእንቲ ኸይንጠፍእ ኢሉ ካብ ቁጽሪ 1 ናብቲ ዝሰማዕናዮ ኣዚና ኸነቐልብ ይግባኣና እዩ። እቲ ብመላእኽቲ ዝተነግረ ቃል ኣብ ከረን ሲና ካብ ዝጸንዕ ብሉይ ኪዳን ፈሪሱ ኢሎምኻ ካብ ዝጸንዕ ኩሉ በደልን ዘይምእዛዝን ከኣ ቅኑዕ ፍዱ ካብ ዝቕበል ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ኸዓ ብጎይታ ክንገር ዝጀመረ ካብቶም ዝሰምዕዎ ኸዓ ኣባና ጸንዐ። ንሕና ግዳ ክንዲ ዝኣክል ዓብዪ ምድሓን ዕሽሽ ካብ እንብል ከመይ ጌርና ክንመልቑ ይከኣለና? ቀዳማይ መጠንቀቕታ። ካልኣይ መጠንቀቕታ ኣብ ሳልሳይ ምዕራፍ ቁጽሪ 12ን 13፣ ኣቱም ኣሕዋተይ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዱ እምበር ሓደ እኳ ካባኻትኩም ሓጢኣት እናዓሸቖ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቁ። ነታ መጀመርታ እምንቶና ክሳዕ መወዳእታ ኣጽናዕና እንተሓዝናያስ ተማቐልቲ ክርስቶስ ክንከውን እዩ። ሎሚ ድምፂ እንተሰማዕኩም ልብኹም ኣይተትርሩ፣ ኣይተትርሩ። ሓጢኣት እናዓሸወኩም ልብኹም ተሪሩ ካብ ህያው ኣምላኽ ከይትርሕቁ። ካልኣይ መጠንቀቕታ። ሳልሳይ መጠንቀቕታ ኣብ ሻድሻይ ምዕራፍ ዘሎ እዩ። ሻድሻይ ምዕራፍ ካብ 4 ስጋዕ 8 ዘሎ ከዓ ጠንቂቕዎም። እንታይ ኢልዎም? ካብ 4 ስጋዕ 8 እንታይ ድልዎም? 3ይ ምዕራፍ ከምዚ ኢልዎም፣ ነቶም ሓደ ግዜ ብርሃን ዝበርሃሎ፣ እቲ ሰማያዊ ውህበት ከዓ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይልታት ትመጽእ ዓለምን ከዓ ዝጠዓሙ እንተወደቑ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ፣ ብግህዶ እውን ዘላግጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን። እታ ብዙሕ ግዜ ነቲ ኣብኣ ዝወረደ ዝናም ሰተየት ምድሪ ነቶም ብዛዕባ ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። እሾኽን ዳንደርን ተብቆለት ግና ንቕብትን ጥቓ መርገምን እያ። መወዳእታ ካብ እንዳድ ኢሉ እናኸበደ እናኸበደ እቲ መጠንቀቕታ። ስማዕ፣ ኣብ ምዕራፍ 10 ኸ መበል ሓምሻይ መጠንቀቕታ። ኣብ ምዕራፍ 10 እንታይ ኢልዎም? ቁጽሪ 26 ክሳዕ 31 እንታይ ኢልዎም? ስለዚ ኸዓ ፍልጠት ሓቂ ምስ ረኸብና ፈጢና ሓጢኣት ተገበርና ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቀናእ ሓውን ክኸውን እዩ እምበር ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ ተቐደሰሉ ደም ኪዳን ከዓ ዘርከሰ፣ ንመንፈስ ጸጋውን ጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈድየ እየ ዝበሎ፣ ደጊሙ ከዓ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ ኢልዎም። ቀጺሉ ሽዑ እንታይ ኢልዎም? ክሳዕ 31። ቀጺሉ ኸ ሻድሻይ ምዕራፍ 12 ቁጽሪ 13 17 ብዛዕባ ብኹርንኡ ዝሸጠ ኤሳው። ድሓር ኣብ መወዳእታ ኸዓ 12 25 እዚኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡ፣ ንሕና ግዳ ነቲ ካብ ሰማይ ዝዛረበና ዝባንና ካብ ንመልሰሉ ግዳ ከመይ ጌርና ከነምልጥ? ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ፣ ዝባንኩም ትመስሉ ወይ ንርእስኹም ኢሉ። ሸውዓተ መጠንቀቕታ። እዚ ኣብ ዕብራውያን ንምሃሮ እሞ፣ ዕብራውያን ኣንቢብካ ተለወጥ፣ ተመለስ፣ ተስእ፣ ጉያኻ ቀጽል። ዝወድሓንካ እምበኣር ክንጽሊ ኢና ንሕሙማት። ጎይታይን ኣምላኸይ፣ በዛ ሰዓት እዚኣ በዚ ቃል እዚ እግዚኣብሔር ናባኻ ዝምለሱ ብንስሓ ሓሚሞም ከዓ ዘለዉ፣ ክርስቶስ ስለይ ተቖርሰ እንጌራ እዩ እሞ ብእምነት ክርስቶስ ንዓይ ኣድሒነኒ፣ መርገመይ ወሲድዎ፣ ሓጢኣተይ ተሰኪምዎ፣ ኣበሳይ ደምሲስዎ፣ ጸላእየይ ከዓ ስዒርዎ ኢሎም ዝኣምኑ ሽም የሱስ ጸዊዖም ክድሕኑ በየሱስ ስም ዝሕሞም ዘበለ ኢሎም ኣብ ዘንበርዎ ብሽም የሱስ ኣተሓማም ለቐቕ። ብሽም የሱስ መን ከም ዝኾንካ ብዘየገድስ ካንሰር ሕረ፣ ብዝሒ ደም ጸጥ በል፣ ቃንዛ ደው በል፣ ሕማም ርእሲ ተበንቆስ፣ ሕማም ማህፀን ተበንቆስ፣ ሕማም ሳምቡእ ፍረስ። ብሽም የሱስ ኣብ ኣዒንቲ ኣብ ኣእዛን ዘሎ ሕማማት፣ ኣብ ኣፍ ልቢ ዘሎ ሕማማት፣ ኣብ መዓናጡ ዘሎ ሕማማት በየሱስ ስም ተለቐቕ፣ በየሱስ ስም ተበንቆስ፣ በየሱስ ስም ሓዊ እግዚኣብሔር የቃጽል። ብሽም የሱስ ኪድ ተነቐል፣ ሳግላ ከም ዝብቆስ ተበንቆስ ብሽም የሱስ። ኣሜን። ተስእ፣ ዘይትገብሮ ግበር፣ ዘይትገብሮ ግበር፣ ኣስተንፍስ ብሽም የሱስ። ኣሜን።